እዚ راديو ድምፂ ኣሜሪካ እዩ ካብ ሶኒ ክሳብ ዓርቢ ኩሉ ሻዕ ምሸት ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ كما تمسيو زو خبركم سمعتين آمنت مسلمنا رحوس الأضحى نايلو معن صلوس 13 لتشن 13 عام تمرت وي إسراء حملك لتشن إسران حدا مدب زتانا قرأكم قبر مدهنية زينا بمقدام نسدتنياتات دك نستيو زي حقز تكالن بعال الحدان زملكت لتسابصابات أكتاتينا كنس عبالكمينا مدب أمريكا وانتقرب له نقول مسانا سنحو فلما قن زينا حيزر بتر سلطانيو كما يتمسيو ولا تعوزين عنه مبصع سب أو حجزات أو وشت تجراي كاب زحلف السنة جميرو ممحياش كم زرقة كاب تجراين ناب تجراين زجبرو من قصات جن لمون تعاطيهم كم زلو وهابك الحورات عجرات فرهان هاك قليتو إذا استطاعت أجم نتخلو صراحتنا ترديت قربات نمملا صراحتنا تاتهم نمودابن وفر رديت كصالين مقبرن نزجبر سعرتات التعناقفو الله أوديبل ኣብ ውሽጢ ትግራይ ቅድሚ ሎሚ ፈጺሙ ዘይብጻሕ ዝነበረ ስፍራ ምብጻሕ ከም ዝተኻእለ ወሃቢ ቃል ሕብራት ሃገራት ገሊጹ ኣሎ ኣብ ግንቦት ካብ 5.2 ሚልዮን ህዝቢ ናብቶም 4 ሚልዮን እዚ ማለት 75 ሚእታዊ ህዝቢ ትግራይ ምብጻሕ ተኻኢሉ ኣሎ ይብል እቲ ዜና እዚ ኣሃዝ እዚ ኣብ ግንቦት 30 ሚእታዊ ጥራሕ እዩ ነይሩ እንተኾነ ብዓፋር ዝሓልፍ ጽርግያ ናብ ትግራይ ኣብ ትሕቲ ቁጽጽር ሓይልታት ክልልን ፌደራልን ስለ ዝርከብ ኣብ ውሽጢ ትግራይ ዘሎ ክዙም ረድኤት ይንኪ ኣሎ እውን ይብል ድሕሪ መንግስቲ ኢትዮጵያ ምስ ስምምዑ ዕውት ፈተነ በረራ ንረድኤት ሕብራት ሃገራት ዝሓለፈ ቀዳም ከም ዝተፈጸመ ዝዝከር እዩ ስሩዕ በረራ ካብ ጽባሕ ረቡዕ ክቕጽል እዩ ይብል እቲ ዜና መበል 1442 ዒድ አልአድሃ ኣብ ኢትዮጵያን ኤርትራን ኣብ ዝተፈላለዩ ከተማታትን ገጠራትን ብዝተፈላለየ ስነ ስርዓታት ተኸቢሩ ውዒሉ ኣብቲ ኣብ ኣስመራ ኣብ ዓብዪ መስጊድን ካልኦት መሳጊድን ዝተኸብረ በዓል ሙፍቲ ኤርትራ ሼክ ሳሊም ኢብራሂም አልሙኽታር ናይ ባርኾት ቃል ዘስምዑ ኮን ከለዉ ብውስናት ተሳተፍትን ንመምርሕታት ኮቪድ-19 ዝተኸተለን እዩ ነይሩ ከም ሓበሬታ ትዊተር ሚኒስትር ኤርትራ የማነ ገብረ መስቀል ኣብ ኣዲስ ኣበባ ድማ እቲ በዓል ኣብ ስቴድየም ዝተኻየደ ክኾን ከሎ ብዙሓት መራሕቲ ሃይማኖትን ኣጋይሽን ዝተራኸበሉን ብድሙቕ ኣገባብ ዝተኸብረን እዩ ነይሩ ኣብ ጠቕላሊ ቤት ምኽሪ ጉባኤ እስልምና ኢትዮጵያ ፕሬዚደንት ቀዳማይ ሙፍቲን ሓጂ ዑመር እድሪስ ኣብ ዘስምዑ ቃል ዓረፋ ናይ ቤተሰብ ሓድነትን ሓባራውነትን በዓል እዩ ከም ዝበሉ ወኪልና ፀሃይ ዳምጠው ዝለኣኸቶ ሪፖርት ገሊጹ ኣሎ ድሕሪ ዜና ክንውስኸሉ ኢና በዚ ተኣሳሰረ ዜና ኣብ ዙርያ ዓለም ተኸተልቲ እምነት ምስልምና ንዒድ አልአድሃ ጸንቢሎም ዒሎም ለበዳ ቫይረስ ኮሮና ምስ ምምጻእ ፈልቂ ቫይረስ ዴልታ ኣብ ዝተጋረደሉ እዋን ኣብ መላእ ዓለም ዝርከቡ ኣመንቲ እስልምና ንዒድ አልአድሃ ኣኽቢሮም ኣለዉ ብመንገዲ መርበብ ሓበሬታ ብቋንቋ እንግሊዝ እትሕተም መጽሔት ኣዲስ ስታንዳርድ ኣብቲ ዝካየድ ዘሎ ኩናት ኢትዮጵያ ንሕወሓት ኣፍልጦ ዝህብ ስያሜ ብምጥቃማ ተባሂላ ምኽልካላ ኣብ ናይ ትማሊ ዜና ኣመልኪትና ነርና ኣብቲ ብበዓል መዚ መራኸብታት ኢትዮጵያ ዝወፅእ ሓድሽ ናይ ስያሜ መምርሒ ንኻልኦት ኣህጉራውያን መራኸብታት እውን ዘጠንቀቐ እዩ ነይሩ እንተኾነ መጽሔት ኣዲስ ስታንዳርድ ካብ ረቡዕ ጀሚሩ ስራሓ ክትቅጽል ካብ መንግስቲ ኢትዮጵያ ፈቃድ ከም ዝተዋህባ ተገሊጹ ኣሎ ነዚ ዝምልከት ተወሳኺ ጸብጻብ ኣሎ ኣብርሃም ተስፋሉሉ ተርጊሞ ገብረ መድህን ከቕርቦ እዩ ንኣጀንዳ ሕወሓት ክተሳስ ጸኒሓ ብዝብል ምስምስ ስራሓ ደው ክተብል መምርሒ ተዋሂብዋ ጸንሐት መርበብ ኣዲስ ስታንዳርድ ካብ ረቡዕ ኣትሒዛ ክትቕጽል ከም ዝተፈቐዳ ኣፍሊጣ እታ ብእንግሊዝኛ እትሕተም ወርሓዊት መጽሔት በዓል መዚ መራኸብታት ኢትዮጵያ ኣብ ምስራዝ ፍቓድ እታ መጽሔት ሕጋዊ ስሕተት ከም ዝነበሮ ድሕሪ ምእማን ስራሓ ክትቕጽል ፈቒዱ ኣሎ እንተኾነ ኣብታ መርበብ ክተወግዶ ዘለዋ ስያመ ከም ዝተረዳድኡ ግን ኣመልኪታላ እቲ በዓል ስልጣን ብወገኑ ትማል ሶኒ ምስ ኣዲስ ስታንዳርድ ድሕሪ ምዝታዩ ነቲ እገዳ ከም ዘልዓሎ ዋና ዳይሬክተር ናይቲ በዓል ስልጣን መሐመድ እድሪስ ንቪኦኤ ገሊጾም ከዚህ በኋላ ፊድባክ የምንሰጣጠበት ሁኔታ በሌላ መልኩ ደግሞ በሀገሪቱ ሕግና ስርዓትን አክብረው እንደሚሰሩ ያው የሚጠበቅብን ድሕሪ ሕዚ ርእይቶታት እንወሃሃበሉ ኩነታት ብኻል ወገን ድማ ሕግን ስርዓትን ነታ ሃገር ኣኽቢሮም ክሰርሑ ንሕና እውን ካባና ትጽቢት ዝግበር ነቲ ሚድያ ምድጋፍ ስለ ዝኾነ ከምኡ ክንገብር ከም ዘለና ተኣማሚና ንሳቶም ናብ ስርሖም ክምለሱ ከም ዝኽእሉን ጽባሕ ንክቕጽሉን ነቲ እገዳ ከም ምነልዕሎ
ብጽቡቕ ናይ ምርዳእ መንፈሲና ተዘራሪብና እዮም ኢሎም ብዛዕባ እዚ ካብ ኣዲስ ስታንዳርድ ርእይቶ ንምርካብ ዝተገብረ ጻዕሪ ኣይሰለጠን በዓል መዚ መራኸብታት ኢትዮጵያ ኣብቲ እንኮላይ ንራድዮ ድምፂ ኣሜሪካ ዝሰደዶ መጠንቀቕታ ሓይልታት ምክልኻል ትግራይ ዝብል ስያመ ዝጥቀም ማእኸል መራኸብታት ፍቓዱ ክኽልከል ምዃኑ ኣመልኪቱ ካብ ሕዳር ናይ ዝሓለፈ ዓመት ኣትሒዙ ፌደራል መንግስቲ ኢትዮጵያ ምስ ሕወሓት ኣብ ኩናቱ ይጸኒሑ ኣብ ዝሓለፈ ወርሒ ግንቦት ድማ ቤት ምኽሪ ኢትዮጵያ ነቲ ውድብ ኣሸባሪ ክብል መዲብዎ ኣዲስ ስታንዳርድ ኣብ መርበብ ሓበሬታ ከም ዝዘርግሐቶ ክልተ ላዕለዎት እታ ኣሓታሚት ብሶኒ ምስ ሰበስልጣን በዓል መዚ መራኸብታት ኢትዮጵያ ድሕሪ ምርኻቦም ካብ ረቡዕ ኣትሒዞም ክቕጽሉ ከም ዝተፈቐዶም ኣመልኪታላ ኣብቲ ብምኽትል ሓላፍቲ በዓል መዚ ዮናታን ተስፋይ ረጋሳ ተፈሪሙ ናብ ድምፂ ኣሜሪካ ዝተለኣኸ መጠንቀቕታ ትግራይ ሓንቲ ካብ ክልላት ኢትዮጵያ ብምዃና ናይ ገዛእ ርእሳ ናይ ምክልኻል ሓይሊ ሰራዊት ክህልዋ ኣይኽእልን እዩ ስለዚ ድማ ሓይልታት ትግራይ ዝብል ስያመ ምጥቃም ነቲ ባይቶ ኢትዮጵያ ግብረ ሽበራዊ ኢሉ ዝገለጾ ሕወሓት ኣፍልጦ ምሃብ ስለ ዝኾነ ክብርን ልኡላውነትን ኢትዮጵያ ዝግህስ እዩ ዝብል ይርከቦ ቀጺሉ ድማ ንኹላተን ኣብ ኢትዮጵያ ክሰርሓ ፍቓድ ዝተውሃበን መራኸብታት ብዙሃን ተመሳሳሊ ስያመ ምስ ዝጥቀማ ፍቓድ ክኽልከላ ምዃነን የመልክት ዳይሬክተር ጀነራል በዓል መዚ መራኸብታት ኢትዮጵያ ኣቶ መሐመድ ኢድሪስ ምስ ወኪል ድምፂ ኣሜሪካ ኣብ ዝገበሮ ቃለ ምልልስ እውን ነቲ መምርሒ ዝጥሕስ ማዕኸን ዜና ፍቓዱ ክስሕብ ምዃኑ ኣመልኪቱ ነይሩ እቲ በዓል መዚ ገለ ኣህጉራውያን መራኸቢ ብዙሃን ምስቶም ኣብ ውሽጢ ዓዲ ዝነጥፉ ክተነጻጽሮ ከለኻ ንገለ ስያሜታት ብዘይስኽፍታ ክጥቀምሉ ትዕዘብ እቲ ዘገርም ከዓ ዋላ ኣብ ስራሕቲ ዜና ዘይነጥፉ ሰባት እውን ብኡ ተተባቢዖም ነቲ ቃላት ከዘውትርዎ ምርኣይ እዩ ስለዚ ኢና ንናይ ውሽጥን ናይ ወፃእን መራኸብታት ዜና እንታይ ኢሎም ክጽውዑ ከም ዘለዎም ኣትሪና መምርሒ ንህብ ዘለና ኣብኡ ስሕተት ዝገበረ ድማ ብመሰረት ሕጊ ሃገር ዘድሊ ስጉምቲ ክውሰድ እዩ ይብል መሐመድ እድሪስ ምኽልካል ኣዲስ ስታንዳርድ ካብ ሓያሎ ንመሰል ፕረስ ዝጣበቓ ትካላት ከቢድ ነቐፌታ ኣስዒቡ እዩ እቶም ተጠባቕቲ ኣካላት ኣብ ዘውፅዎ መግለጽታት ድማ ኢትዮጵያ ናብቲ ቅድሚ ቀዳማይ ሚኒስትር ኣብይ ኣሕመድ ምምጽኡ ዝነበራ ሕማቕ ኣተሓሕዛ ጋዜጠኛታት ትምለስ ምህላዋ የመልክት ይቕኒልና ስደተኛ ጓል ኣንስተይቲ ካብ ዝብል ናይ እንግሊዝኛ ቃላት ተዋሲቡ ረፋሺ ዝብል ስያመ ዘሎ ኣሜሪካዊ ትካል ግብረ ሰናይ ንስደተኛታት ደቂ ኣንስትዮ ኣብ ኬንያ ናይ ትምህርቲ ዕድል ዝህብ ኮይኑ ኣሎ ብሰንኪ ለበዳ ቫይረስ ኮሮና እተን ኣዝየን ዝተሃስያ ኣካል ሕብረተሰብ ደቂ ኣንስትዮ እየን እዚ ረፋሺ ዝተባህለ ትካል ኣተኩሩ ኣብ ኬንያ ንዝነብራ ደቂ ኣንስትዮን ስደተኛታትን ይገብር ከም ዘለውን ተፈሊጡ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝዘርግሖ ሪፖርት ልዕሊ 80,000 ሓተቲ ዕቑባን ስደተኛታትን ኣብ ኬንያ ኣለዉ እተን 80,000 ደቂ ኣንስትዮን ህፃናትን ምዃኖም እውን እቲ ዜና ይገልጽ ዋቢት ቃል ላዕለዋይ ኮሚሽን ስደተኛታት ሕቡራት ሃገራት ጨንፈር ኬንያ ኤዮን ቢዮን በወገና ብሰንኪ ባህልን ካልእ ተጽዕኖታትን ኣደራዕ ዝወርደን ደቂ ኣንስትዮ ስደተኛታት ኮይነን ኣለዋ ትብል ብሰንኪ እዚ ብዙሓት ስደተኛታት ደቂ ኣንስትዮ ኣደዳ ትሕቲ ዕድመ መርዓን ምቁራጽ ትምህርትን ይኾና ከም ዘለዋ እውን እቲ ዜና ገሊጹ ኣሎ ድሕሪ ዜና እውን ክንውስኸሉ ኢና ኣብ ናይጀርያ መራሒ ሓይልታት ተነጸልቲ የሩባ ዝተባህለ ኣብ ቀይዲ ከም ዝኣተወ ተገሊጹ ብመሰረት ሚድያታት ናይጀርያ ሳንደይ ኣደማዮ ወይ ከዓ ሳንደይ ኢግቦሆ ንምፍንጫል ኣውራጃ የሩባ ዝቃለስ መራሒ ኣብ ጎረቤት ሃገር ቤኒን እዩ ተታሒዙ ቅድሚ ኣስታት 3 ሰሙን ፖሊስ ናይጀርያ ንመንበሪ ቤት እቲ መራሒ ድሕሪ ምፍታሹ ኣጽዋር ረኺቡ እዩ ኣውራጃ የሩባ ካብ ናይጀርያ ክትፍለ ዝንቀሳቐስ ኢግቦሆ ካብ ክትትል ፖሊስ ኣምሊጡ ኣብ ቤኒን ተዓቂቡ ጸኒሑ ነይሩ ንጀርመን ክኸይድ ኣብ ዝፈተነል እዋን ብሰኑይ ተታሒዙ ኣሎ ቤኒን ናብ ኢድ ናይጀርያ ኣሕሊፋ ከተረክቦ እያ ተባሂሉ እውን ትጽቢት ይግበር ፕሬዚደንት መሰጋገሪ መንግስቲ ማሊ ፈተነ ቀትለት ከም ዝተፈጸሞም ተፈሊጡ ክልተ ዜጋታት ማሊ ብዕልዋ መንግስቲ ስልጣን ሒዙ ንዘሎ መራሕቲ ሃገር ኮሎኔል ኣሲሚ ጎይታ ብኻራ ክቐትሉ ፈቲኖም ጉዳት ግን ኣየውረድሉን ብመሰረት መሰኻኽር ዓይኒ እቲ መጥቃዕቲ ዝተፈተነ እቲ መራሒ ናብ ባማኮ ዝርከብ መስጊድ ኣብ ዕለት ኢድ ኣልኣድሃ ክሰግድ ድሕሪ ምምጽእ እዩ ንፕሬዚደንት ማሊ ነበር ኢብራሂም ባቡከር ከይታ ንምእላይ ዓሚ ነሓሰ ዕልዋ ዝመርሐ ኮሎኔል ኣሲም ነቶም ድሕሪ ዕልዋ መንግስቲ ግዜያዊ ስልጣን ሒዞም ዝነበሩ ባህ እንዳው ኣሊዎም እዩ ኣብ ወርሒ ግንቦት መሰጋገሪ ፕሬዚደንት ከም ዝኾኑ ይዝከር መስርሕ ምጉት ብገበን ብልሽውና ዝተኸሰሱ ፕሬዚደንት ደቡብ ኣፍሪካ ነበር ጃኮብ ዙማ ናብ ነሓሰ ከም ዝተናውሐ ተገሊጹ ዓቃቤ ሕጊ ደቡብ ኣፍሪካ ንጃኮብ ዙማ ቅድሚ ኣስታት 22 ዓመት ምስ ፈረንሳ ኣብ ዝተገብረ ውዕል ምሽማታት ጽዋር ጉቦ ተቐቢሎም እዮም ኢሉ እዩ ኸሲስዎም እንተኾነ ንትእዛዝ ቤት ፍርዲ ኣይተግበሩን ተባሂሎም
15 ኣዋርሕ ክእሰሩ ስለ ዝተፈርዶም ተኸሳሲ ናብ ቤት ፍርዲ ብኣካል ቀሪቦም ዝቐረቦም ክሲ ክሰምዑን ክከታተሉን ኣይከኣሉን ዘለው ብመሰረት እዚ ዓቃቢ ሕጊ ደቡብ ኣፍሪካ ክሳብ እቲ ዝተወሰነሎም ግዜ ማእሰርቲ ዝዛዘም ክጽበእ እየ ኢሉሎ ቆፀራ እውን ተናዊሑ ኣሎ ኣብ ብሪጣንያ መጠን ዝርግሐ ለበዳ ቫይረስ ኮሮና ይውስኽ ስለ ዘሎ ኣሜሪካውያን ናብ ዓዲ እንግሊዝ ንኸይገሹ ሚኒስትሪ ወፃኢ ኣሜሪካ ኣተሓሳሲቡ እቲ ቤት ዕዮ ነቲ መጠንቀቕታ ናብ ዝለዓለ ብርኪ ክብ ዘበሎ ትማሊሶን እዩ ማእከል ምክልኻልን ቁፅፅርን ሕማማት ኣሜሪካ እውን ተመሳሳሊ መጠንቀቂ ኣቐዲሙ ከም ዝሃበ እቲ ዜና ጠቒሱሎ ኣሜሪካውያን ግድን ንዓዲ እንግሊዝ ክገይሹ ኣለዎም እንተኮይኑ ግና ሙሉእ ክታበት ዝወሰዱ ክኾን ኣለዎም ይብሉ ክልቲኦም መንግስታዊ ትካላት ሃይቲ ድሕሪ ፕረዚደንት ዮቨኔል ሞይስ ኣብ ቤቶም ከለዉ ምቕታሎም ንፈለማ ግዜ ኣብ ትሕቲ ሓድሽ ምምሕዳር ክትኣቱ እያ ሰበስልጣን እቲ ሃገር ድሕሪ ሞት እቶም ፕረዚደንት ይመርሑ ዘለዉ ቀዳማይ ሚኒስትር ክላውዲ ዮሴፍ ስልጣን ንኣርያል ሄንሪ ከረክቡ እዮም ኢሎም ንትካል ዜና ሮይተርስ መግለፂ ዝሃበ በዓል ስልጣን ሚኒስትር ወፃኢ ሃይቲ እቲ ስግግር ስልጣን ናብ 71 ዓመት ዝዕድሚኦም ሄንሪ ክሳብ ሰሉስ ኣብ ዘሎ ግዜ ክፍጸም እዩ ኢሉ ኣሎ ኣብ መወዳእታ ዜና ዓረፍትን ቀብርን ስነ ስርዓት ቀብሪ እቶም ኣብ መበል 85 ዓመት ዕድሚኦም ዝዓረፉ ከንቲባ ኣዲስ ኣበባ ዝነበሩ ዘውዴ ተኽሉ ተፈጺሙ ኣብቲ ሎሚ ኣብ ቅጽሪ ግቢ ከተማ ኣዲስ ኣበባ ዝተኻየደ ስነ ስርዓት ምክትል ከንቲባታ ከተማ ኣዳነች ኣበቤ ላዕለዎት ኣመራርሓ ክልልን ፌደራልን ዘመድን ቤተሰብን ከም ዝተረኽቡ ዝመጽና ዜና ሓቢሩ ስነ ስርዓት ቀብሪ ኢንጂነር ዘውዱ ተኽሉ ፕረዚደንት ሳህለወርቅ ኣብ ዝተረኸባሉ ኣብ ካቴድራል ቅድስተ ስላሴ ተፈጺሙ እዚ ከምዚ ኢሉ ከሎ ዝተፈላለዩ መጽሓፍቲ ብቋንቋ ኦሮምኛ ዘዳለወ ደራሲ ጋዲሳ ብሩ ኣብ መበል 63 ዓመት ዕድሚኡ ዓሪፉ ንኣፋን ኦሮሞ ናብዚ ናይ ሎሚ ብርኪ ንምብጻሕ ኣገዳሲ ተራ ዝነበሩ ኣቶ ጋዲሳ ንዝሓለፉ 2 ዓመታት ሕማም ልቢ ከም ዝሓደሮን ትማልሶኒ ከም ዝዓረፈን ቤተሰቡ ገሊጾም ስነ ስርዓት ቀብሪ ኣቶ ጋዲሳ ብሩ ጽባሕ ረቡዕ ኣዲስ ኣበባ ኣብ ዝርከብ መቃብር ስፍራ ቅዱስ ዮሴፍ ከም ዝፍጸም እውን ዝመጸና ዜና ሓቢሩ ዜና ተፈጺሙ ነመስኪን በትረ ንዜና ዝሬድዮ ድምፂ ኣሜሪካ እዩ ናብቲ ቀዳማይ ጸብጻም ትንሓልፍ ስደተኛ ጓል ኣንስተይቲ ካብ ዝብል ናይ እንግሊዝኛ ቃላት ኣዋሲቡ ረፉሺ ዝብል ስያመ ዘለዎ ኣሜሪካዊ ትካል ግብረ ሰናይ ንስደተኛታት ደቂ ኣንስትዮ ኣብ ኬንያ ናይ ትምህርቲ ዕድል ዝህብ እዩ እዚ ትካል ኣተኩርኡ ኣብ ኬንያ ንዝነብራ ደቂ ኣንስትዮን ስደተኛታት ብምግባር ዝሰርሕ እዩ ወኪል ድምፂ ኣሜሪካ ብረንዳ ሙሉንያ ካብ ኬንያ ንዝረኣኸቶ ጸብጻብ ኣብርሃም ተስፋልኡል ተርጊምዎ ኣሎ ምንያ ፈርቂ ክተቕርቦ እያ ካብ ናይሮቢ ውፅእ ኢሉ ኣብ ዝርከብ ስፍራ ኣስታት 20 ዝኾና ደቂ ኣንስትዮ ንትምህርቲ ኮምፒተር ክከታተላ ይረኣያ ካብ ሞንጎአን ካብ ሶማሊ ዝተሰደደት ጓል 20 ዓመት ፋርቱማ ጋርድ ትርከበን ፋርቱማ ቅድሚ 4 ዓመታት እያ ኣብ ሃገራ ድሕሪ ዝወረደ ወተሃደራዊ መጥቃዕቲ ሃዲማ ናብ ኬንያ ዝመፀት ሎሚ ብሳላ ግብረ ሰናይ ትካል ረፉሽ ምስቶም ውፅኣት መዓት ስድራ ክትራኸብን ክትመሃረን ዕድል ረኺባላ ፋርቱማ በቃላታ ከም ዝትብል During the pandemic, we are given phones that we are learning at home. Yeah, it was a little bit challenging. ኣብ እዋኑ ሸባ ቴሌፎን ተዋሂቡና ካብ ገዛና ንምሃር ነርና ምስ ረባሽ ድምፂ ጎረባብትን ተደጋጋሚ ምቁራጽ መስመር ቴሌፎንን እቲ ትምህርቲ ምክትታል ምቹ ኣይነበረን ሙሉእ ኣትኩሮ ምግባር ኣጸጋሚ ነይሩ እቲ መምህር እንታይ ይብል ምንባሮ ንምስዓብ እውን ብቴሌፎን ቀሊል ኣይኮነን ትብል ብሰንኪ ዝህልወን ተጽዕኖ ካብ ትምህርቲ ዝያዳ ዝበኾራ ደቂ ኣንስትዮ ብምዃነን ነዚ ሃጓፍ እዚ ንምምላእ ትካል ገባር ሰናይ ረፋሽ ንደቂ ኣንስትዮ ኣብ ትምህርቲ ዝሕግዝ እዩ ክወርደን ዝኽእል ኣካላውን ጾታውን ዓመጻት ብዝምልከት ድጋፍ ንምሃብ እቲ ትካል እውን ይሰርሕ እዩ ሓላፊ ትካል ረፉሽ ኣብ ኬንያ ዝኾነ ጀፍሪ ቲግ ብሰንኪ ለበዳ ቫይረስ ኮሮና ንደቂ ኣንስትዮ ዝወርደን ዝነበረ በደላት ከም ዝበኣሰ ይገልጽ እቲ ሽግር ኣብ ልዕሊ ስደተኛታት ደቂ ኣንስትዮ ዕፅፊ ምዃኑ ድማ ይውስኽ ድኽነት ብዘስዓቦ ድፍኢት ናብ ምንዝርና ክኸዳ ዓብዪ ተኽእሎ ከም ዘሎ እዩ ብኣገላልጻ ቲግ ትካል ረፉሽ እምበኣር ኣብ ርእስቲ ናይ ትምህርቲ መደባቱ ነዴታት ምስ ደቀን ውሕስነት ኣብ ምሃብን መዕቆቢ ኣብ ምቕራብን ይነጥፍ እዩ ኢትዮጵያዊት ደራ ኣንያኛ ካብ ጓል 2 ዓመታት ሒዛ እያ ምስ ስድራ ቤታ ኣብ ኬንያ ተቐመጥ ዘላ ብሰላ ትካል ረፉሽ ሕልማ ሰሚሩስ ናይ ኮምፒተር ኣርቃቂት ወይ ከዓ ኮምፒተር ፕሮግራመር ክትከውን ከም ዝኽኣለት ትሕብር ብሰንኪ ሰንኮፍ ኣረኣእያ ደቂ ኣንስትዮ ሕልመን ከየተግበራ በኺረን ምጽንሐን ድማ ትጠቅስ
As refugees, most of us were taken as ladies. Most of us were taken as we are supposed to stay home. ከም ደቂ ኣንስትዮ እሞ ከዓ ስደተኛታት ኣብ ገዛና ኮይንና ስራሓት ገዛ ክንዓምም ክንመርዖን ክንወልድን ድሕሪኡ ድማ ደቅና ከነዕብን እዩ እቲ ዝፀንሐ ትፅቢት መብዛሕትአን ደቂ ኣንስትዮ ስደተኛታት ድማ ካብዛ ዓንኬል እዚ ኣይወፃንን ስለዚ ከኣዮም ደቂ ተባዕትዮ ልዕልና ናይ ትምህርቲ ዕድላት ዝረኽቡ ትብል ደራም በመሰረት ፀብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት ልዕሊ 80,000 ሓተት ዕቑባን ስደተኛታትን ኣብ ኬንያ ኣለዉ ካብዚኣቶም እቶም 80% ደቂ ኣንስትዮን ህፃናትን ምዃኖም እቲ ትካል የመልክት በመሰረት ወሃቢት ቃል ላዕለዋይ ኮሚሽን ስደተኛታት ሕቡራት ሃገራት ጨንፈር ኬንያ ዝኾነት ኣጅንቢዩን ድማ ብሰንኪ ባህልን ካልኦት ተፅዕኖታትን ተሰከምቲ ኣደራዕ ደቂ ኣንስትዮ ስደተኛታት እየን ብኡ ምኽንያት ድማ ትብል እታ ወሃቢት ቃል ብዙሓት ካብኣተን ኣደዳት ትሕቲ ዕድመ መርዓን ምቁራፅ ትምህርትን ይኾና ትካል ሮፍሽ እምበር ነዚ ሃጓፍ እዚ ኣብ ምዕባስን ምቅላልን እዩ ዝፅዕር ዘሎ ነመስግን ምንያ ክንቕፅልና ኣብቲ ካልኣይ ፀብጻብ መበል 1442 ዒድ ኣልኣድሓ ኣብ ኢትዮጵያን ኤርትራን ብዝተፈላለዩ ስነ ስርዓታት ተኸቢሩ ውዒሉ ኣብቲ ኣብ ኣስመራ ኣብ ዓብዪ መስጊድን ካልኦት መሳግድን ዝተኸብረ በዓል ሙፍቲ ኤርትራ ሼክ ሳሊም ኢብራሂም አልሙኽታር ናይ ባረኾት ቃል ዘስምዑ ክኾኑ ከለዉ ብውስናት ተሳተፍትን ንመምርሕታት ኮቪድ-19 ዝተኸተለን ነይሩ ከም ሓበሬታ ትዊተር ሚኒስትር ኤርትራ ኣቶ የማነ ገብረ መስቀል ኣብ ኣዲስ ኣበባ ድማ እቲ በዓል ኣብ ስታድዮም ዝተኻየደ ክኸውን ከሎ ብዙሓት መራሕቲ ሃይማኖትን ኣጋይሽን ዝተረኽቡሉን ብድሙቕ ኣገባብ ዝተኸብረን እዩ ነይሩ ከም ፀብጻብ ወኪልና ፀሃይ ዳምጠው ተወለወለ ገብርኤል ካቕርቦ እዩ ዒድ ኣልኣድሓ ወይ ዓረፋ ተባሂሉ ይፍለጥ ንመበል 1442 ግዚኡ ዝኽበር ዘሎ ዒድ እዩ በኢትዮጵያ ክንጅምር እንተኾይና ሎሚ እውን ኣብ ስታድየም ኣዲስ ኣበባ ብኽብ ዝበለ ድምቀት እዩ ተኸቢሩ ብኣሽሓት ዝቑፀሩ ኣመንቲኦም ተረኺቦም ነይሮም ኣብቲ ናይ ኣዲስ ኣበባ ከባብራ ዒድ ብምኽንያት ለበዳ ኮሮና ናይ ኣደባባይ በዓላት ሓፂርዋ ዝፀንሐት ኢትዮጵያ ናይ ሎሚ ዒድ ግን ብፍሉይን ብድሙቕን ኣገባብ እዩ ተኸቢሩ ብስሚላህ ራሕማን ራሒም አልሐምዱሊላህ ረቢል ዓለሚን ኣብ ጠቕላሊ ቤት ምኽሪ ጉባኤ እስልምና ኢትዮጵያ ፕሬዚደንትን ቀዳማይ ሙፍትን ሓጅ ዑመር እድሪስ ኣብ ዘስምዕዎ ቃል ብዛዕባ ትርጉም ዒድ አልአድሓ ከም ዝኽብሉ ተዛሪቦም ኢደል ፊጥርና ኢደል አድሃ በብዙ ነገሮች ይገናኛሉ በሶላት በተክቢራ ወደ ሶላት ቦታ በመሄድ በመመለስ በማንኛውም ነገር ይመሳሰላሉ ኢደል አድሃ ግን ከዛ የሚለይበት አለ ዒድ አልፈጥርን ዒድ አልአድሓን ብብዙሕ ነገራት ይራኸቡ እዮም ብሶላት ብተኽሊላ ናብ ቦታ ሶላት ብምኻድ ይመሳሰሉ እዮም ዒድ አልአድሓ ዝፈልዮ ግን ንግሆ ቅድሚ ሶላት ምብላዕ ዘይፍቀድ ምዃኑ እዩ ዝበሉ ሓጂ ዑመር ዓራፋ ናይ ቤተሰብ ሓድነትን ሓበራውነትን በዓል ምዃኑ እውን ኣዘኻኺሮም ኣብቲ በዓል ናይ ክብሪ ጋሻ ኮይኑ ዝተረኽበ ኣብ መምሕዳር ኣዲስ ኣበባ ብመዓርግ ምክትል ከንቲባ ኣካያዲ ስራሕ መምሕዳር ዝኾነ ኣቶ ጥራቱ በየነ በዓል ዒድ አልአድሓ ዓረፋ ናይ ምትሕልላይ ምድግጋፍን በዓል እዩ ድሕሪ ምባል ሙስሊም ሕብረተሰብ ንህንፀት ሓፅቢ ሕዳሴ ንዘበርከቶ አስተዋጽኦ ምስጋና አቅሪቡ በዛሬው ዕለት ይህንን በዓል በደመቀ ሁኔታ እንደዚህ ተሰባስባችሁ ስታከብሩ በዓሉ የፍቅር የአብሮነት እንደዚሁም ኢትዮጵያ ሀገራችን የህዳሴ ግድቡን ሁለተኛ ዙር ውሃ ሙሌት አጠናቃ ሎሚ መዓልቲ ነዚ ክቡር በዓል ብከምዚ ኣገባብ ተኣኪብኩም ክትኽብርዎ ከለኹም እቲ በዓል ናይ ፍቕሪ ናይ ሓቢርካ ምንባር ከምኡውን ሃገርና ኢትዮጵያ ካልኣይ ዙር ምምላእ ሓፅቢ ሕዳሴ ዛዚማ ብፍላይ ድማ ንስኻትኩም ሙስሊም ሓፅቢ ሕዳሴ ናተይ እዩ ብዝብል መንፈስ ንኢትዮጵያ ዘለኩም ሓልዮትን ቁራፅነትን ዘርኣኹምሉ ብምዃኑ ኣብ ኩሉ ዓለማዊ መድረኽ ንዘርኣኹሞ ኣበርክቶ ነመስግን ኢሉ እቲ ምክትል ከንቲባ ኮሚሽን ፖሊስ ኣዲስ ኣበባ ኣብ መርበብ ሓበሬቱ ከም ዝሓበሮ እቲ በዓል ብዘይ ዝኾነ ናይ ፀጥታ ሽግር ተፈፂሙሎም ከም ፀብጻብ ፀሃይ ዳምጠው ኣብ ኣምቦን ካልኦት ከባቢታት ኢትዮጵያን እውን ዓረፋ ብዝግባእ ምኽባሩ ወኪላትና ሓቢሮምና ኣሎም ብኻል ወገን ካብ ናይ ኣስመራ ወኪልና ክንሰምዕ እንተዘይከኣልና እኳ ኣብ ኤርትራ ብፍላይ ድማ ኣብቲ ዓብዪ መስጊድ ኣስመራ ንመምርሕታት ምክልኻል ኮቪድ ብዝተኸተለ ኣገባብ ምኽባሩ
ካብ ትዊተር ሚኒስትሪ ዜና ክንፈልጥ ክኢልና ኣለና ነቲ ናይ ሶላት ስነ ስርዓት ዝመርሑ ሙፍቲ ኤርትራ ሼክ ሳሊም ኢብራሂም አልሙኽታር ምዃኖም እውን ሓበሬታ ሚኒስትር ኤርትራ የማነ ገብረ መስቀል ኣመልኪቱሎ ርሑስ ዒድ ዓራፋ ነመስግን ተወለ እዚ ካብዚካ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ መደብ ኣሜሪካና ክንሓልፍ ዲታ ቢልዮነር ሪቻርድ በርንሰን ናብ ህዋ ገይሹ ናብ ፕላኔት ምድሪ ንገዝኡ ብሰላም ከም ዝተመልሰ ተፈሊጡ ንኣጋይሽ ኣሳፊራ ናብ ህዋ ዝተሓንበበት ሮኬት ቪኤስኤስ ዩኒቲ ትበሃል ሙሉእ ሰራሕተኛታትን በረራን ኣጋይሽን ሒዛ ተጓዒዛ ሱዘን ሞንታኒዮ ብራነን ማርያን ዳንን ዘዳለዎ ሪፖርት በትረ ስልጣን ንመደብ ኣሜሪካ ብከምዚ ዳልይዎ ኣሎ ባህታ ደላይ ቢልዮነር ሪቻርድ ብራንሰን ኣብ ሙሉእ ህይወቱ ገይርዎ ዘይፈልጥ ነገር እዩ ፈጺሙ ናይ ገዛእ ባዕሉ መንኮርኩር ተጠቒሙ ኣብ ህዋ በፂሑ ተማሊሱሎ እዚ ፍጻመ እዚ ድማ ንመወዳድርቱን ብናይ ባዕሉ መንኮርኩር ክውንጨፍ ይቀራርብ ንዘሎን ዲታ ጀፍ ቢዞ ንክበልጾ ኣኽኢልዎ ኣሎ ብራንሰን ምስ 5 ዝኣባላታ ቨርጂን ጋላክቲክ ስፔስ ዝተባህለት መንኮርኩርን ኣብ ሰማያት ኒው ሜክሲኮ ዩናይትድ ስቴትስ 53 ማይላት ወይ ከዓ 85 ኪሎ ሜትር ብራኸ ብምብጻሕ ርዝነት ኣልቦ ዌይት ለስነስ ይብልዎ በእንግሊዝኛ እንታይ ማለት ምዃኑ ተመኪሩ ከምኡውን ንናይ ምድሪ ኣደናቂ ቅርፂ ንምዕዛብ ክኢሉ ካብኡ ብሰላም ኣብ መሐንበቢ እታ መንኮርኩር በፂሑሎ 71 ዓመት ዝዕድሚኡ ብራንሰን ነቲ ክስተት ኩሉ ነገር ብሓንቲ ቃል ንምግላጽ ዘድንቕ ክብል ገለጾ በታ መንኮርኩር ዝተገብረ መገሻን ምምላስን ኣዝዩ ሓፂር እዩ ነይሩ ግን ታሪኻዊ 15 ደቃይቕ ዝወሰደ በረራ ንዓመታ ካልኦት ኣጋይሽ ወይ ቱሪስታት ናይ መምላስ ስራሕ ክትጅምር እያ ኩባንያ ብራንሰን ንሱ ብናይ ባዕሉ መንኮርኩር ናብ ህዋ ዝገየሸ ቀዳማይ ሰብ ኮይነሎ ኣብ ኣጋ እርጋን ናብ ህዋ ዝተወንጨፈ ካልኣይ ሰብ እውን እዩ ጠፈርተኛ ዝነበረን ኣብ መበል 77 ዓመት ዕድሚኡ ቅድሚ 23 ዓመት ናብ ህዋ ዝተመልሰን ጆን ግለን ካብ መንጎ ሰብ ፀጋ ዕድመ ቀዲሙ ናብ ህዋ ዝተወንጨፈ ተባሂሉ እውን ተሰሪዑ ኣሎ ቢዞ ናብ ብራንሰን መልእኽቲ ታሕጓስ ልኢኹ እዩ ኣብ ውሽጢ መዓልታት ኣነ እውን ከማኻ ተፈላጣይ ክኾን እየ ኢልዎ እንተኾነ ናተይ ኩባንያ ዝበለጸ ከም ዝኾን ከፍልጠካ ይደሊ እውን ኢሉ በድሆ ቢዞ ንብራንሰን ከይዲ ምውንጫፍ ቨርጂን ጋላክቲክ ስፔስ ንኣባላት ቤተሰብ ብራንሰን ሓዊሱ 500 ሰባት ተኸታቲሎሞ እዮም ኣብ መበል 13 ኪሎ ሜትር ብራኸ እታ ሮኬትን ንዓኣ ፀይራ ዝተበገሰት መንኮርኩርን ተፈላለያ ኣብ ወሰን ከባቢ ምድርን ህዋን ምስ በጽሐት እታ ሮኬት ርእሳ ክኢላ 3 እጽፊ ብናይ ድምፂ ፍጥነት ክትውንጨፍ ጀመረት ነቲ ክስተት ኣብ ምድሪ ኮይኖም ይከታተሉ ዝነበሩ ተዓዘብቲ እታ ሮኬት ናብ መዕረቢኣ ክትምለስ ከላ ብታሕጓስ ጨዲሮም እዮም ብራንሰን ብዙሕ ከይደንጎየ ካብታ ሮኬት ወሪዱ ንበዓልቲ ቤቱ ደቁን ደቂ ደቁን ሓቂፍዎም እዩ ኩባንያ ቨርጂን ጋላክቲክ ዛጊድ ኣብ ህዋ በፂሖም ክምለሱ ዝወሰኑ 600 ቱሪስታት መዝጊቡሎ ድልየት ኣለኩም እንተኮይኑ በፂሕኻ ንምምላስ ተኸፍልዎ ዋጋእ በረራዶ ክትፈልጡ ትደልዩ ናይ 15 ደቂቓ ኣብ ብራኸ 85 ኪሎ ሜትር ዞባ ህዋ በፂሕኻ ንምምላስ ዝኽፈል ገንዘብ $250,000 ናይ ኣሜሪካ እዩ ቢዞ ዝውንና ኩባንያ ብሉ ኦሪጅን ክንደይ ገንዘብ ክተኸፍል ከም እትኽእል ንምውሳን ንመገሻ ቢዞ ትጽበላ ብሉ ኦሪጅንን ማስክ ስፔስ ኤክስን ዝተባህላ ክልተ ኩባንያታት ከም ኣፖሎ ዝዓይነታ ኣብ ልዕሊ መንኮርኩር ትጽዓን ሮኬት ኣብ ክንዲ ደጋጊምካ ክትጥቀመላ ዝከኣለካ መንኮርኩር እየን ዝጥቀማ ዛጊድ ንጠፈርተኛታት ናሳ ወይ ከዓ ትካል ህዋ ኣሜሪካ ናብ ህዋ ምምላስ ስራሕ ከምኡውን ኣብ ወርሕን ማርስን ዝካየድ መደባት ንጥፈት ጀሚራ ዘላ ኩባንያ ስፔስ ኤክስ ንቱሪስታት ንሓፂር ጉዕዞ ንምምልላስ እውን መደብ ወጢናላ
ስፔስ ኤክስ ኣብ ዙርያ ምድሪ ንመዓልታት ክትበርር ይውጥና ክፍሊትን ሓደ ሰብ ሚልዮናት ዶላራት ከም ዝኾኑ እውን ይእመን በረራ ዝመጽእ መስከረም ከም ዝጅምር እውን ኩባንያ ስፔስ ኤክስ ኣፍሊጡሎ ነመስግን በትረ እዚ ካብዚ ካብ ዋሽንግተን ዲሲ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ፕሬዚዳንት ጆ ባይደን ምስ ፕሬዚዳንት ሩስያ ቭላድሚር ፑቲን ኣብ ዝተራኽብሉ እዋን ከም ዝበልዎ ዝተረጋግአን ክእመት ዝኽእልን ሸቶታት ርክባት ሩስያን ዩናይትድ ስቴትስን ከማዕብሉ ኣብ ዝኽእሉ ዝተፈላለዩ ርእሰ ጉዳያት መዘረራቦም ሓቢሮም ካብቶም ዘተታት ሓደ ስልታዊ ህድኣትን መቆጻጻር ኣጽዋርን ዝሓወሰ ነይሩ ኣብቲ ጋዜጣዊ መግለጺ ፕሬዚዳንት ባይደን ሩስያ ምስ ዩናይትድ ስቴትስ ስልታዊ ህድኣት ዘጠመተ ዘተ ንምጅማር ምውሳና ከም ዝሐጎሶም ገሊጾም እቲ ዘተ ዩናይትድ ስቴትስን ሩስያን ንመጻኢ ኣብ መቆጻጻር ኣጽዋርን ምንካይ ሓደጋን ዝሕግዙ መዐቀንታት ንምድላው ባይታ ዘንጸፈ እዩ ካልእ ብስፍሓት ዝተዘራረብሉ ርእሰ ጉዳይ ብዛዕባ ድሕንነት ሳይበር እዩ ኣብ መርበባት ሓበሬታ ሶላር ዊንድስ ብኣገልግሎት ድሕንነት ደገ ሩስያ ብዝበጽሖ ሓደጋ ኣብ መላእ ዓለም ብኣማኢት ዝቝጸራ ኮምፒዩተራትን ከምኡውን ሚስጥራት ውልቀ ሰባትን ትካላትን ብምዕጻው ልዑል ገንዘብ ክኸፍሉ ዘገድድ ብኣማኢት ዝቝጸሩ ኮምፒዩተራትን ከምኡውን ሚስጥራት ውልቀ ሰባትን ትካላትን ብምዕጻው ልዑል ገንዘብ ክኸፍሉ ዘገድድ ሩስያ ዘመሰረቱ ጥቕዓት ዝጠመተ ነይሩ ፕሬዚዳንት ባይደን ከምኡውን ሰሙያ ክልቲኦም ሃገራት ኣብ ሓበራዊ ንጹር ምስምማዓት ብምብጻሕ ክሕለፉ ዘይግብኦም ገደባት ማለት ንሳይበራዊ ጥቕዓት ዝምልከትን ካብ ክልቲአን ሃገራት ንዝብገስ ንጹር ምኽንያት ዝከታተልን ብሓባር ንምስራሕ ተሰማሚዕና ኣለና ኢሎም ካልእ ኣድላይነት ሰብኣዊ ሓገዝ ነቶም ብሚልዮናት ዝቝጸሩ ዝሳቐዩ ዘለዉ ሲርያውያን ምብጽሑ ክቕጽል ዩናይትድ ስቴትስን ሩስያን ርግጸኛታት ክኾናሉ ኣብ ዝግባእ ኩነታት እውን ዘትየን እየን ከምኡውን ክልቲአን ሃገራት ሩስያን ዩናይትድ ስቴትስን ኣሸበርቲ ኣብ ኣፍጋኒስታን ከም ብሓድሽ ንኸየንሳዕርሩ ዘኽእል ዝገብርኦ ዘለዋ ኣስተዋጽኦ መብርህ ዝተዋህበሉ ካልእ ዛዕባ ነይሩ ካልእ ጠመተ ዝተገብረሉ ዛዕባ ምምሕዳር ኢራን ኒውክሌራዊ ኣጽዋራት ክዕድግሉ ዘኽእል ኩነታት ክረኽቡ ከም ዘይብሎም ዘረጋግጺ ነይሩ ፕሬዚዳንት ባይደን ንፕሬዚዳንት ፑቲን ፈተንቲ ርእሰ ጉዳያት ኣልዒሎምሎም እዮም ንጉዳይ ዩክሬን ኣመልኪቶም ዩናይትድ ስቴትስ ኣብ ሉዓላውነት ዩክሬንን ሓድነታዊ ምሕደራን ኣመልኪታ ዘየማትእ ውሳነ ከም ዘለዋ ብምግላጽን ጉዳይ ሰብኣዊ መሰላት ድማ ኩሉ ግዜ ኣብ ዙርያ ጠረጴዛ ጥራሕ እዩ ክፍታሕ ዝግባእ ንሱ ድማ መንነትና እዩ ዘርኢ ክብሉ ፕሬዚዳንት ባይደን ተዛሪቦም ፕሬዚዳንት ባይደን ወሲኾም ብዛዕባ ኣብ ቤት ማእሰርቲ ዝርከብ ጉዳይ መራሒ ተቃዋሚ ፓርቲ ኣሌክስ ናቫሊን ኣልዒሎም ተዘራሪቦም ፕሬዚዳንት ባይደን ንጋዜጠኛታት ከም ዝበልዎ ናቫሊኒ ኣብ ቤት ማእሰርቲ እንተሞይቱ ሳዕቤኑ ኣብ ሩስያ ከቢድ ክኸውን ክብሉ ንፑቲን ብግልፂ ከም ዘተሓሳሰብዎም ተዛሪቦም ከምኡውን ኣብ ልዕሊ ፈነወ ሬድዮ ኔትወርክ ኣሜሪካ ነጻ ኣውሮፓ ወይ ድማ ራድዮ ናጽነት ብክረምልን ዝበጽሖ ዘሎ ፈተነታት ምትዕንቓፍ ኣልዒሎም ሓሳባት ብነጻነት ናይ ምግላጽን ናጽነት ፕረስን ጸቕጢ ገይሮም ንፕሬዚዳንት ፑቲን ከም ዘብርህሎም ሓቢሮም እቲ ሰዓታት ዝወሰደ ዘተ እወንታዊ ድባብ ዝነበሮ ከም ዝነበረ እዮም ፕሬዚዳንት ባይደን ድሕሪ እቲ ዘተ ዝተዛረቡ ንሶም ተሊሞሞም ዝወፁ ነገራት ከም ዘሳኽዑ ገሊጾም ርክብ ክልቲአን ሃገራት ኣዕብየን ዓለማት ክረብሓሉ ዝኽእላሉ ባይታ ነጺርና ወሳናይ ዝኾኑ ጥቕምና ወይ ድማ ድሌታትና ናብ ሓደጋ ዘሳጥሑ ኩነታት ከጋጥሙና ከለው ዩናይትድ ስቴትስ ቀጥታዊ ምላሽ ከም እትወስድን ንሎሚ ግን ምስ ሩስያ ከመይ ክንሰርሕ ከም ዘለናን ርክባት ዩናይትድ ስቴትስን ሩስያን ከመይ ክኸውን ከም ዝግብኦ ግልጽ ዝኾነ መሰረት ኣንጺፍና ኢና ኢሎም ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ካብዚ ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ ትሰምዑ ጸኒሕኩም እምበኣር ዝኸበርኩም ሰማዕትና ንሎም መዓንቲ ዘዳለውናዮም መደባት እዚኦም ነይሮም ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም ሰብ መሳርሕተይ ብምዃን ገብረ መድህንየ ሰላም ለይቲ
እዚ ሬድዮ ድምፂ ኣሜሪካ እዩ ካብ ሶኒ ክሳብ ዓርቢ ኩሉ ሻዕ ምሸት ካብ ሰዓት